ጎይታ የሱስ ይባርኩም። ኣምላኽ ይባረኽ። ካልእ ኣርእስቲ ፈቲነ፣ ግን ልበይ ስቲል እውን ኣብቲ ናይ ቸርችና ጥቕሲ ዝተዋሃበና ኣብኡ እዩ ማለት እዩ። እግዚኣብሔር ይመስገን። ካብቲ ሓወይ ፓስተር ዝሓለፈ ዝመሃረና፣ ዝሓለፈ እውን ኣብ ክስታይ ተማር ኣብ ልዕሊኡ ክድርብ እየ ማለት እዩ። እግዚኣብሔር ይመስገን። ኣብኡ ክንሃንጽ ኢና ማለት እዩ። እግዚኣብሔር ይመስገን። እቲ መንፈስ ኣብኡ እዩ ዘሎ። እግዚኣብሔር ይመስገን። ካልእ እኳ ክዳሎ ኢለ፣ ግን ልበይ ናብዚ ክመልሰኒ ውዒሉ እሞ፣ ሕጂ እውን ኣምላኽ ይባረኽ። ያው እቲ ኣርእስትና፣ እታ ናይ ዓመታዊ ጥቕስና ኣብ ዕንባቆም ዘላ ኩላትና ንፈልጣ ኢና። እግዚኣብሔር ይመስገን። ኣምላኽ ይባረኽ። እቲ ሓይሊ ዝብልን እቲ ምውካልን ዘብልን ኣብኡ ኢና ማለት እዩ። እግዚኣብሔር ይመስገን። ንመእተዊ ጥቕሲ እንታይ ኣቢለ ኣለኹ? እግዚኣብሔር ይመስገን። ትንቢት ዘካርያስ ምዕራፍ 6:4 ክንሪኣ ኢና። እግዚኣብሔር ይመስገን። ኩላና ንፈልጣ ቃል እያ። ብስም የሱስ ከንብበ። ትንቢት ዘካርያስ 4 ቁጽሪ 6። ብስም የሱስ ከንብበ። ሽዑ ንሱ መለሰ፣ እዚ ኸኣ ንዘሩባቤል ዝኸውን ቃል እግዚኣብሔር እዩ፣ ብመንፈሰይ እምበር ብኽእለተይን ብሓይለይን ኣይኮነን ይብል እግዚኣብሔር ጎይታ ሰራዊት። እቲ ዓቢ ኸረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ጸጋ፣ ጸጋ፣ ንዑ ኢና ተባህለ ክጭድር ዘሎ ነቲ እምኒ ርእሲ ክመጽእ እዩ ኢሉ ነገረኒ። ስለዚ ኣብዚ ንርኢ ዘለና ሲ፣ ኣምላኽ ይባረኽ፣ ብሓይለይ ዘይኮንኩስ ብመንፈስ እዩ። እግዚኣብሔር ይመስገን። ንሕና ሲ ክእለት ከም ዘይብልና፣ ሓይሊ ከም ዘይብልና፣ እግዚኣብሔር ይመስገን፣ ብመንፈሰይ እምበር ብሓይለይን ብክእለተይን ኣይኮንኩን። እግዚኣብሔር ይመስገን። ካባና ዝኾነ ነገር የለን። ነዚ ጎቦ ኣብ ዘሩባቤል ሲ፣ መን ከብሎ እዩ? ኣይከኣልን እዩ። እቲ ከረን ሲ ዓብዩ፣ ከመይ ኢለ ክገብሮ ዝብል ሕቶ ነይርዎ። ቻለንጅ ነይርዎ፣ ተግዳሮት ነይርዎ። ግን ናይ እግዚኣብሔር ቃል እንታይ ይብል ኣሎ? እግዚኣብሔር ብመንፈሰይ እምበር ብሓይለይ ወይ ድማ ብክእለተይ ኣይኮነን። እግዚኣብሔር ይመስገን። ስለዚ እግዚኣብሔር ይመስገን እንታይ ክብል ደልየ? ኣምላኽ ይባረኽ። ምንጪ ኩሉ መን እዩ? ጎይታ የሱስ ክርስቶስ እዩ። ምንጪ ሓይሊ መን እዩ? እቲ ፓወር፣ እቲ ሶርስ እግዚኣብሔር እዩ። እግዚኣብሔር ይመስገን። እግዚኣብሔር ንህዝቡ ብሓይሊ ይባርኾ፣ ብሰላም ድማ የንብሮ። እግዚኣብሔር ይመስገን። እግዚኣብሔር ሓይሊ፣ እቲ ምንጪ መን እዩ? እግዚኣብሔር እዩ። እግዚኣብሔር ኣምላኽ ተመስገን ይኹን። ኣብ ኤፌሶን 3:16 ርኢኹሞ ጳውሎስ እንታይ ይብሎም መስለኩም? ክጽልየሎም ከሎ ንሰብ ኤፌሶን ብጣዕሚ ደስ ዝብለካ ቃል፣ ብመንፈስ ኣብቲ ናይ ውሽጢ ሰብኩም ብሓይሊ ምእንቲ ክትብርትዑ፣ ከምቲ ሃብቱ ክብሩ ክህበኩም ድማ ጽሊ ኣለኹ። እቲ ናይ ውሽጢ ሰብኩም ሲ ብሓይሊ ክበርትዕ። ሰብ ኮ ሓይሉ ኮ ኣብ ውሽጢ እዩ ኣሕዋተይ። ኣብ ውሽጡ እንተበርቲዑ ደጊኡ ድማ ብርቱዕ እዩ። እግዚኣብሔር ይመስገን። ስለዚ ሃዋርያ ጳውሎስ እንታይ እዩ? እቲ ናይ ውሽጢ ሰብኩም ብመንፈስ ኣብቲ ናይ ውሽጢ ሰብኩም ሲ ብሓይሊ ምእንቲ ክትብርትዑ፣ ከምቲ ሃብቲ ክብሩ ድማ ክህበኩም ሲ እንታይ ይገብር ኣለኹ? እጽሊ ኣለኹ። እግዚኣብሔር ይመስገን። ስለዚ እግዚኣብሔር ይመስገን ብውሽጥና ክንብርትዕ ከለና፣ ብውሽጥና ክንሕይል ከለና፣ እግዚኣብሔር ይመስገን እናበርታዕና፣ እናበርታዕና፣ እናበርታዕና ኢና ንኸይድ። ስለዚ እግዚኣብሔር ይመስገን ልዕሊ ኩሉ መን እዩ? ኣብዚ ዘሩባቤል ዝብል ዘሎ እንታይ እዩ? ምንጨይሲ ንሱ እዩ፣ ብቕዓተይሲ ንሱ እዩ፣ ንሱ ኤልሻዳይ እዩ። ተስፋ ኣይቆርጽን እየ፣ ጊቭ ኣፕ ኣይገብርን እየ እዩ ዝብል ዘሎ። እግዚኣብሔር ይመስገን። ስለዚ ኣሕዋተይ ንዓና እውን እዚ ቃል ክንወስዶ ከለና እግዚኣብሔር እቲ ኣባኻትኩም ሰናይ ግብሪ ዝጀመረ ነገር ባዕሉ ክፍጽሞ እዩ። ካብ ርእስናን ካብ ክእለትናን ካብ ሓይልናን ካብ ብቕዓትናን ሲ ወላ ሓደ የብልናን። እግዚኣብሔር ይመስገን። ስለዚ ካብኡ እዩ። እግዚኣብሔር ይመስገን። ኣምላኽ ይባረኽ። ስለዚ ሎሚ እቲ ንሪኦ ሙሉእ ሙሉእ ኣብ እግዚኣብሔር ክንውከል፣ ሙሉእ ሙሉእ ኣብ እግዚኣብሔር ክንጽጋዕ፣ ሙሉእ ሙሉኡ ንዑ ካባና ዝኾነ ነገር የለን። ሓንቲ መዝሙር ኣላ፣ ካባይ ዝኾነ ነገር የለን ትበል። ካባይ ዝኾነ፣ ካባይ ዝኾነ፣ ካባይ ዝኾነ እንታይ ኣሎ ጎይታ? ካባይ ዝኾነ እንታይ ኣሎ? ሓቂ ካባና ዝኾነ ነገር የለን። ምንጪ ሓይልና እግዚኣብሔር እዩ። ምንጪ ሓይልና ጎይታ ጎይቶት ኢየሱስ እዩ። እግዚኣብሔር ይመስገን። ስለዚ ኣብ ብዙሕ ቃል ዋላ ኣብቲ ናይ ብሉይ ኪዳን እንተረኢኹሞ ሲ ኩሉ ግዜ ኣብ እግዚኣብሔር እዮም ዝውከሉ። እግዚኣብሔር ምስኦም ክወፅእ ከሎ ይስዕሩ ነይሮም። እግዚኣብሔር ቀቅድሚኦም ክወፅእ ከሎ ንፀላእቶም ይስዕሩ ነይሮም። እቲ ውግእ ናይ እግዚኣብሔር እዩ፣ ዓወት ድማ ናትኩም እዩ ይብል ኣሎ። ኣሕዋተይ፣ ንእግዚኣብሔር ተቐዲምካያ፣ ንእግዚኣብሔር ቀዳማይ እንተ ጌርካያ፣ ነገርካ እንተ ኣሕሊፍካያ፣ ነገርካ ንሱ ጣልቃ እንተ ኣትይዎ ነገርካ ይጽብቕ እዩ። ብሓቂ ነገርካ ሕለፎ ንስኻ። ንስኻ እንተ ሓሊፍካዮ ሰናይ ዝኾነለይ፣ ንስኻ እንተ ሓሊፍካዮ ጽቡቕ ዝኾነለይ እንተ ኢልካዮ እግዚኣብሔር ከኣ ይሓልፎ። ደሓን ኣነስ ክኽእል እየ። ደቂ እስራኤል ሓንሳእ ሓንሳእ ንእግዚኣብሔር ከይሓተትዎ ይወጹ ነይሮም። በቃ ብኽእለቶም እስኪ ክንወጽእ ክብሉ ከለዉ ድማ እንታይ ይገብሩ ነይሮም? ይሰዓሩ ነይሮም። ኣሕዋተይ፣ ንእግዚኣብሔር ሒዝካያ እንተወጺኻ እግዚኣብሔር ኣየሕፍረካን እዩ። እግዚኣብሔር ቀቅድሜኻ ይወጽእ። እግዚኣብሔር ውግእኻ ይዋጋኣልካ። እግዚኣብሔር ቀቅድሜኻ ነገር ድንጉር ዘበለ ድማ ጸጥ የብል። ስለዚ ሙሉእ ሙሉእ ብሃብቱ ሰብሲ ብሃብቱ ክምካሕ የብሉን፣ ብዓሌቱ ክምካሕ የብሉን፣ ብቁመቱ ክምካሕ የብሉን፣ ብገንዘቡ ክምካሕ የብሉ። ዘመክሕ እግዚኣብሔር እዩ። ዝምካሕ ብእግዚኣብሔር ይመካሕ ተባሂሉ እዩ። ኣሕዋተይ፣ ንምካሓሉ ነገር ወላ ሓንቲ የለን። ዓብዪ ኤግዛምፕል ክኾነና ናይ ጳውሎስ ንረኣዮ። ጳውሎስ እቲ ኣነ ዝብል፣ እቲ ኣነ ተማሂረ ዝብል፣ እቲ ኣብ ገማግል እተማሃረ፣ እቲ ፈሪሳዊ፣ እቲ መንቅብ ዘይብሉ፣ እቲ ብሻምናይ መዓልቲ ተገርዘ፣ እቲ ካብ ነገድ ቢንያም ዝኾነ፣ እቲ ኣነ ዝብለሉ ዝምክሓሉ፣ ንቅዱሳን ዘሳድድ ነበረ፣ ንቅዱሳን ከከይዱ ዝኣስር ዝነበረ፣ እንታይ ኢሉ ኣብ መጨረሻ? ኩሉ ርእይዎ፣ ጎይታ የሱስ ክርስቶስ ምስ ረትዖ እንታይ ኢሉ? ነቲ ኩሉ ከም ጓሓፍ ቆጽሮ ኣለኹ ኢሉ። This is nothing። እቲ ኩሉ ኣነ ዝምክሓሉ፣ እቲ ኣነ ዝብለሉ ዝነበርኩ ሲ እንታይ ኢልዎ? ኩሉ ከም ጓሓፍ ቆጽሮ ኣለኹ። ብጣዕሚ ዝገርመኩም ሲ፣ እቲ ናቱ ትሕትና ሲ፣ ብድሕሪኡ ድሕሪ ሪኢኹምዎ ሲ፣ ዝብሎ ነገር ሲ፣ ብጣዕሚ ዝገርመኒ። እንታይ ይብል ሲ? እቲ ቀዳማይ፣ እወ፣ ኣምላኽ ይባረክ። እወ፣ መጀመርያ እንታይ ይብል? ኣብ ቀዳማይ ቆሮንቶስ 15:9 ድሕሪ ክእለትና ካብ ኣምላኽ እምበር ካብ ገዛእ ርእስና ገለ ከም ዘይመጻና ሓንቲ እኳ ክንሓስብ የብልናን። ኣቱም ኣሕዋተይ፣ ምዝማርና ካብኡ እዩ፣ ምግልጋልና ካብኡ እዩ፣ ደው ምባልና ካብኡ እዩ። እዚ እግዚኣብሄር እንተተጠቐመልና ካብኡ እዩ። ካባናሲ ሓንቲ ነገር የለን። ካብ ርእስናሲ ዘምጻእናዮ ነገር የለን። እግዚኣብሔር ኣምላኽ ተመስገን ይኹን። ናይ ጳውሎስ ክንርኢ ኢና። ብጣዕሚ ዘሐጉሰኒ፣ ኣምላኽ ይባረኽ። ናይ ጳውሎስ፣ ጳውሎስ ቀዳማይ ነገር ኣብ ኤፌሶን 3:8 እንተሪኢኹሞ፣ ንዓይ ካብ ኩሎም ቅዱሳን ለጠቕ ዝብል እቲ ዘይምርመር ሃብቲ ክርስቶስ ነህዛብ ክሰብኽሲ እዚ ጸጋ እዚ ተዋሃበኒ። ሪእሞ፣ ካብ ኩሎም ቅዱሳን ለጠቕ ንዝብል፣ ትሕት ንዝብልሲ፣ እቲ ዘይምርመር ሃብቲ ክርስቶስ ንኣህዛብ ክሰብኽሲ እንታይ ይብኒ? ጸጋ ይብኒ። እቲ ዝዕበይ ዝነበረ፣ እቲ ኣነ ዝብል ነበረስ፣ ድሓር ከም ጓሓፍ ምስ ቆጸሮሲ፣ ኣብዚ ኸኣ እንታይ ይብል ኣሎ? ንዓይ ካብ ኩሎም ቅዱሳን ለጠቕ ዝብል እቲ ዘይምርመር ሃብቲ ክርስቶስ ንኣህዛብ ክሰብኽ እዚ ጸጋ እዚ ተዋሃበኒ። እቲ ካብ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ ምስጢር መጋቢነት ከመይ ምዃኑ ንኹሎም ከብርሃሎም ድማ ተዋሃበኒ። ዋው! እዚ ጸጋ እዚ ተዋሂብኒ ክብል ከሎ ናይ ጳውሎስ እንደገና ኸረይዎ፣ ኣብ ቀዳማይ ቆሮንቶስ 15:9ን 10ን ከኣ እንተሪኢኹሞ ኸኣ፣ ኣነሲ ነታ ማሕበር ስለ ዝሰጎግኳ ምንኣስ ኩሎም ሃዋርያ እየ፣ ሃዋርያ ክስመይሲ ብቑዕ ኣይኮንኩን። ሃዋርያ ክስመይሲ ብቑዕ ኣይኮንኩን። ኣሕዋተይ፣ ኣብዚ ግዜ እዚ ሎሚ እንድሕር ንሪኦ ዘለና ሃዋርያት ኣደው ይበዝሑን። ሃዋርያ ዝብሉስ ብዙሕ እዮም። እዚ ግን እንታይ ይብል ኣሎ? ሃዋርያ ክስመይ ከማን ብቑዕ ኣይኮንኩን ኢሉ ነፍሱ ትሕት ከብል ከሎ ኢና ንሪኦ። እግዚኣብሔር ኣምላኽ ተመስገን ይኹን። እንደገና ኸኣ እቲ ዘለኽዎ ግን ብጸጋ ኣምላኽ እየ ዘለኹ። ካብ ኩላቶም ዝበዝሕ ደኣ ጻዕርኩ እምበር፣ እቲ ንዓይ ተዋህበኒ ጸጋ ከንቱ ኣይኮነን። እቲ ምሳይ ዘሎ ጸጋ ኣምላኽ ደኣ እዩ እምበር፣ ኣነ ኣይኮንኩን። ኣምላኽ ደኣ እዩ እምበር፣ ኣነ ኣይኮንኩን። ዋው፣ ኣቱም ኣሕዋተይ፣ ሙሉእ ሙሉእ ኣብ እግዚኣብሔር ክጽጋዕ ከሎ፣ ሙሉእ ሙሉእ ኣብ እግዚኣብሔር ክድገፍ ከሎ፣ ሙሉእ ሙሉኡ ነገሩ ንእግዚኣብሔር ከቐድም ከሎ፣ ሙሉእ ሙሉእ ኩልንትንኡ ጎይታ የሱስ ክርስቶስ ክወርሶ ከሎ ናይ ጳውሎስ ብጣዕሚ ደስ ዝብል እዩ። ኣነሲ ደጊም ኣነ ኣይኮንኩን ዝነብር ዘለኹ ኢሉ። እቲ ኣብ ውሽጠይ ዘሎ ክርስቶስ እዩ ዝነብር ዘሎ። ጳውሎስ ከ ንርእሱ ኣይነብርን ነይሩ፣ ንጎይታ እዩ ዝነብር ነይሩ። ብጣዕሚ ደስ ዝብለካ እዩ። ኩልንትንኡ ዝተዋህበ፣ ዝተወፈየ እግዚኣብሔር ኣምላኽ ተመስገን ይኹን። ስለዚ ጳውሎስ ብሓቂ እቲ ትሕትና ወይ ድማ እቲ ጸጋ፣ እቲ ሓይሊ ኣምላኽ ዝተረድኦ እዩ። እንደገና ድማ ኣብ ቀዳማይ ጢሞቴዎስ ረእይዎ እሞ፣ ቀዳማይ ጢሞቴዎስ 1:15 ክትርእይዎ ከለኹም ከኣ፣ ክርስቶስ የሱስ ነቶም ዝቐዳማይ ሓጥኣን ከድሕን ከም ዝመጸ፣ እዚ ቃል እዚ እሙን እዩ፣ ምቕባሉን ብኹሉ ግቡእ እዩ። እቲ ቀዳማይ ዝሓጥኦ፣ ረእይዎ ንነብሱ፣ እቲ ቀዳማይ ሓጢኣተኛ ንዓይ ኢሉ እዩ መጺኡ፣ ንዓይ ኢሉ እዩ ተሰቒሉ እዩ ዝብል ዘሎ። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ እዚ ጸጋ እዚ ክህልወና፣ እዚ ነገር እዚ ክህልወና ኣምላኽ ይደልየና። እግዚኣብሔር ይመስገን። ስለዚ ነዚ ኣብ መጨረሻ እቲ ዘለኽዎ ሲ ብጸጋ ኣምላኽ እየ ዘለኹ ኢሉ። መጨረሻ ክድምድሞ ከሎ፣ ኣነ ሲ ብጸጋ ኣምላኽ እየ ዘለኹ። ብድኻመይ ጸጋ ኣምላኽ እዩ ዝግለጽ። ስለዚ እቲ ዘለኹ ሲ ብጸጋ ኣምላኽ እዩ። ካባይ ዝኾነ ነገር የለን። ሓንቲ ይምጻናን ሓንቲ ኸዓ ሒዝና ኣይንኸይድን ኢና። ስለዚ ዘለኽዎ ብጸጋ ኣምላኽ እየ ይብል ኣሎ። እግዚኣብሔር ኣምላኽ ተመስገነ ይኹን። ክብሪ ንጎይታ የሱስ ክርስቶስ ይኹን። ስለዚ እንታይ እሞ ዘመክሓና? ዘመክሓና ነገር የለን። ጸጋ ኣምላኽ እዩ፣ ቃል ኣምላኽ እዩ። ስለዚ መንፈስ ኣምላኽ እዩ፣ ሓይሊ ኣምላኽ እዩ። እግዚኣብሔር ይመስገን። እዞም ኩሎም ስም እግዚኣብሔር እዩ። ዳዊት እቲ ንእሽተይ፣ ዳዊት እቲ ጓሳ ንጎልያት ሲ ብምንታይ ሓይሊ ገጢምዎ? ክትርእዩ ከለኹም ኩላህና እቲ ታሪኽ ንፈልጦ ኢና። ዲቴል ኣይኣቱን እየ። ግን እታ ሓንቲ ቃል ዝበላ ግን ደስ ትብለካ ሲ፣ ጎልያት ከባጭወሉ ከሎ ንሱ ግን ሓንቲ እንታይ ኢሉ? ብስም እግዚኣብሔር መጻእካ ኣለኹ። ረእይዎ፣ ንእሽተይ እዩ፣ መንእሰይ እዩ፣ ክስታይ እዩ። ግን እቲ ናይ ውግእ ልምዲ ዘለዎ፣ ክንደይ ውግእ ዝተለማመደ፣ ንእስራኤል ዘንቀጥቀጠ፣ ግን ዳዊት ብምንታይ መጺዎ? ብስም እግዚኣብሔር መጺዎ። ስም እግዚኣብሔር ሓያል እዩ። ኣሕዋተይ፣ ስም እግዚኣብሔር ሓይልና እዩ። ስም እግዚኣብሔር ግንብና እዩ። ጻድቕ ጎዩ ናበይ ይዕቆብ? ኣብ እግዚኣብሔር እዩ ዝዕቆብ። እግዚኣብሔር ጽላልና እዩ። እግዚኣብሔር መዕቆቢና እዩ። እግዚኣብሔር ረዳኢና እዩ። ዳዊት ነዚ ተረድኦ እኮ፣ ረድኤተይሲ ካብቲ ሰማይ ምድርን ዝፈጠረ እግዚኣብሔር ክብል ከሎ ንርኢ። የዕንቱ ናብ እግዚኣብሔር ክጥምት ከሎ፣ ተስፍኡ፣ ትጽቢቱ፣ ኩሉ እንትንኡ ኣብ እግዚኣብሔር እዩ ነይሩ። ስለዚ ሲ ብዘይ እግዚኣብሔር ወላ ሓንቲ ነገር ክገጥም ከም ዘይክእል ስለ ዝፈልጥ ሲ እንታይ ክብል ከሎ፣ ረድኤተይሲ ካብቲ ሰማይን ምድርን ዝፈጠረ እግዚኣብሔር ክብል ከሎ ንሪኦ። እግዚኣብሔር ይመስገን። ኣምላኽ ይባረኽ። ሓደ ግዜ፣ ኩላህና ንፈልጦ ኢና፣ ዳዊት ዘጋጠሞ ፈተና። እግዚኣብሔር ይመስገን። ናብኣ ክንከይድ ኢና። ኣምላኽ ይባረኽ። ቀዳማይ ሳሙኤል 5፣ ቀዳማይ ሳሙኤል 2 ካብ 1 ክሳብ 2 ዝሕግዘኒ ዘንብብ። ፓስተር ምሓገዝካኒ? ኣረ፣ ወይ ስቤ። ካልኣይ ሳሙኤል 2፣ 1፣ 2። ኮነ ኸኣ፣ ድሕርዚ ዳዊት ካብ ከተማታት ይሁዳ ናብ ሓንቲዶ ክድይብ ኢሉ ንእግዚኣብሄር ጠየቖ። እግዚኣብሄር ድማ፣ ደይብ በሎ። ዳዊት ከኣ፣ ናብ ኣየነይቲ ክድይብ በለ። ንሱ ኸኣ፣ ናብ ኬብሮን በለ። ሽዑ ዳዊትን ክልቲኤን ኣንስቱን፣ ኣሒኖዓም በዓልቲ ይዝራኤልን ኣቢጋይል ሰበይቲ ናባል በዓል ቀርሜሎስን ኮይኖም ከኣ ናብኣ ደየቡ። ጎይታ ይባርካ። እንደገና ካብ ኣኽላ ካልኣይ ሳሙኤል 5:23 ክሳብ 25። ኣብኣ ካልኣይ ሳሙኤል 5:23 ክሳብ 25። ዳዊት ንእግዚኣብሄር ምስ ሓተቶ ድማ፣ ንሱ፣ ኣይትደይቦም፣ ብድሕሪኦም ደኣ ዙሮም፣ ብመንጽር እቲ ሳጋሉ ኸኣ እተዎም። ኪኸውን ድማ እዩ፣ ኣብ ርእሲ እቲ ሳጋሉ ናይ ዚረግጽ ድምጺ ምስ ሰማዕካ፣ ሽዑ እግዚኣብሄር ንሰራዊት ፍልስጥኤማውያን ኪወግኦም ቅድሜኻ ወጺኡ እዩ እሞ፣ ሽዑ ቀልጢፍካ ስረር በሎ። ዳዊት ከኣ ከምቲ እግዚኣብሄር ዝኣዘዞ ከምኡ ገበረ። ንፍልስጥኤማውያን ከኣ ካብ ጌብ ክሳዕ እታ ንጌዘር እትኣትወላ ሰዓሮም። እወ፣ እግዚኣብሔር ይመስገን። ረእይዎ፣ ዳዊት ሲ ካብ እግዚኣብሔር ኣምላኽ እንታይ ደልዩ? ደገፍ ደልዩ፣ ሓይሊ ደልዩ፣ ምርሒት ደልዩ። ስለዚ ንእግዚኣብሔር ክሓቶ ከሎ፣ ንእግዚኣብሔር ክጥይቆ ከሎ፣ ንእግዚኣብሔር በቃ መንገዲ ከሪኦ ከሎ ኢና ንርኢ። እግዚኣብሔር ምርሒት ደልዩ፣ ደገፍ ደልዩ፣ ሓይሊ ደልዩ። ስለዚ እግዚኣብሔር ከኣ እንታይ ደኣ ብድሕሪት እተዎም፣ ኩሉ ክመርሖ ከሎ እግዚኣብሔር ይመስገን። ኣብ መጨረሻ ድማ ክስዕር ከሎ፣ እቲ ተማርኾ ኣንስቱ ደቁ ድማ ምርኮ ክመልስ ከሎ ንሪኦ። እግዚኣብሔር ይመስገን። እግዚኣብሔር ኣሕዋተይ፣ እግዚኣብሔር ኣይገድፈካን እዩ። ናብ እግዚኣብሔር ብዝቐረብና እግዚኣብሔር ይቐርበና እዩ። ሓይሉ ምስ ንደሊ እግዚኣብሔር ድማ ሓይሊ ይህበና። ምርሒት ምስ ንደሊ እግዚኣብሔር ምርሒት ይህበና። ሰላም ምስ ንደለና እግዚኣብሔር ሰላም ይብለና። ጥራይ ንሕና ንዛረብ ኣሕዋተይ። ዳዊት ኣብዚ ንሪኦ ዘለና ምርሒት ደልዩ፣ ሓይሊ ደልዩ፣ ደገፍ ደልዩ፣ እግዚኣብሔር ድማ ክረድኦ ከሎ ንርኢ። ስለዚ እግዚኣብሔር ኣምላኸይ ሰብ በይኑ ባዶ እዩ። ሰብ ተደመሮ እግዚኣብሔር ግን ጅግና ይኾን። ጊዶን በይኑ ፈራህ ዝነበረ፣ ጊዶን ተደመሮ እግዚኣብሔር ጀግና ጊዶን ይኾን። ምስ እግዚኣብሔር እንተኾይና፣ እግዚኣብሔር ምሳይ ተሎሲ መን እዩ ዝቃወመኒ? እግዚኣብሔር ምሳይ ተሎሲ መን እዩ ዝቃወመኒ? እቲ ጥራይ እግዚኣብሔር ምሳኻ ይሃሉ ኣሕዋተይ። እግዚኣብሔር ቀቅድሜኻ እንተወፂኡ ኩሉ ነገር ተወዲኡ። እግዚኣብሔር ይመስገን። ዝክርዎ እንዲኹም ንኢያሱ፣ ሙሴ ምስ ሞቱ እንታይ እዮም ኢሎሞ? ሓንትስ እግዚኣብሔር ጥራይ ምሳኻ ይሃሉ። ሓንትስ እግዚኣብሔር ጥራይ ምሳኻ ይሃሉ። ሓንትስ እግዚኣብሔር ጥራይ ምሳኻ ይሃሉ፣ ንሕና ድማ ክንእዘዘካ ኢና። ኣሕዋተይ፣ እግዚኣብሔር ምሳኻ ተሎ ነገራት ኩሉ ይከናወን እዩ፣ ነገራት ኩሉ ይጽብቕ እዩ። እግዚኣብሔር ይመስገን። ኣምላኽ ይባረኽ። እቲ ካልኣይ ንሪኦ፣ እቲ ብስም እግዚኣብሔር፣ ብስም የሱስ ከዓ ክንብል ከለና፣ ሽም የሱስ ስልጣን ተዋሂብና ኢና። ብሽም የሱስ፣ ብስመይ ዝለመንኮ ዘበለ ኩሉ ኣቦ ክህበኩም እዩ ተባሂሉ። ብሽም የሱስ ክንልምን ከለና፣ ብሽም የሱስ ኣጋንንቲ ነውፅእ፣ ብሽም የሱስ ሕሙማት ይፍወሱ፣ ብስም የሱስ ሓርነት ይወፅእ። ሽም የሱስ ልዕሊ ኩሉ ልዕል ዝበለ እዩ ኣሕዋተይ። የሱስ ዘይእዘዞ ሓይሊ የለን። ንየሱስ ዘይንቅጥቀጥ ሓይሊ የለን። ንየሱስ ዘይሰግድ ሓይሊ የለን። ሽም የሱስ ክንሕዝ ከለና፣ ንሽም የሱስ ክንሕዝ ከለና ነገራት ኩሉ ይጽብቐልና። ኣሕዋተይ፣ ኣብ ሉቃስ 5:5 ኣንብብዎ። ብዛዕባ ጴጥሮስ ንፈልጦ ኢና እቲ ታሪኽ። ጴጥሮስ ገፊፉ፣ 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 ወላ ሓንቲ ይረኸበን። ሙሉእ ለይቲ ገፊፉ። ኣብ ሉቃስ 5:5። ግን ኣብ መጨረሻ ጎይታ የሱስ ክርስቶስ ነታ መርገብ ዘርግሓያ ክብሎ ከሎ፣ ንቃሉ ተኣዚዙ ክገብር ከሎ፣ እቲ ጃልባ፣ እቲ መርበብሲ ክሳብ ዝጥሕል፣ ክሳብ ዝብጠስ እዩ ኮይኑ ኣሕዋተይ። እቶም ዓሳሳታት መሊኦም። ስለዚ ሽም የሱስ ክህልዎ ከሎ፣ የሱስ ክእዝዝ ከሎ፣ ነገራት ይመልእ፣ ነገራት ትባረኽ ማለት፣ በረኸት ይበዝሓልካ ማለት እዩ። እቶም ጴጥሮስን ዮሃንስን ነቲ ኣብ ቤት መቕደስ ዝነበረ ኣካለ ስንኩል ሲ እንታይ ኢሎሞ? ወርቅን ብሩርን የብልናን፣ ዘለና የሱስ እዩ። ብሽም የሱስ እንታይ ኩን? ተስእ ክብልዎ ከሎ ንሪኦ። ኣሕዋተይ፣ ሽም የሱስ ሓይሊ ኣለዎ። ሽም የሱስ ቅቡእ እዩ። ሽም የሱስ ስልጣን ኣለዎ። ሽም የሱስ ዘይእዘዝ ሽም የለን። ንሽም የሱስ ዘይግዛእ ሽም የለን። ስለዚ ሽም የሱስ ንጸዋዕ እዩ። ሓይሊ ኣለዎ የሱስ። ኣብ የሱስ ኩሉ ነገር ኣሎ። የሱስ ተሎ በረኸት ኣሎ። የሱስ ተሎ ፈውሲ ኣሎ። የሱስ ተሎ ምጽንናዕ ኣሎ። የሱስ ተሎ ነገራት ኩሉ ሰናይ ይኸውን እዩ። እግዚኣብሔር ይመስገን። ስለዚ እግዚኣብሔር ይባረኽ። ነዚ ኢና ኣምላኽ ይባረኽ። ሙሉእ ኣባና ከይተወከልና ኣብ እግዚኣብሔር ክንውከል ከም ዘለና ቃል እግዚኣብሔር ይነግረና። እግዚኣብሔር ይመስገን። ስለዚ ቃል ኣምላኽ ብዙሕ እዩ ዝምዕደና፣ ዝመኽረና። ኣብ ምሳሌ ድሕሪ ርኢኹሞ፣ ፈረስ ንመዓልቲ ውግእ ተዳልዩ ኣሎ፣ ስዕረት ግን ካብ እግዚኣብሔር እዩ። ፈረስ ንውግእ ተዳልዩ ኣሎ፣ ስዕረት ግን ካብ መን እዩ? ካብ እግዚኣብሔር እዩ። እግዚኣብሔር ይመስገን። ስዕረት ካብ እግዚኣብሔር እዩ። ዋላ ዝሃለኻ የልካ፣ ዋላ ዝበዝሐ ጾር፣ ዝበዝሐ ናይ መሳርሒ ናይ ውግእ እንተለካ፣ እግዚኣብሔር ምሳኻ ተደየለ ወላ ሓንቲ የለን፣ ኣይትስዕርን ኢኻ። ንምንታይ እዩ? እግዚኣብሔር ንቤት እንተዘይሃነጻ፣ ሃነጽቲ ንኾንቱ ይሃንጹ። እግዚኣብሔር ንኸተማ እንተዘይሓለዋ፣ ሓለውቲ ድማ ንኾንቱ እንታይ ይኾኑ? ይነቕሑ ኢልካ። እግዚኣብሔር ጣልቃ እዩ፣ ኣሕዋተይ፣ ኣብ ህይወትና። እግዚኣብሔር ጣልቃ ተሎ ነገራት ጽቡቕ እዩ ዝኾነልና። ንሱ ኩሉ ዝኽእል፣ ንሱ ኤልሻዳይ እዩ፣ ንሱ ሓያል ኣምላኽ እዩ። እግዚኣብሔር ኣምላኽ ተመስገነ ይኹን። ስለዚ ንጉስ፣ ከምኡውን ዳዊት ይብለና፣ ንጉስ ብምብዛሕ ሰራዊት ኣይድሕንን እዩ፣ ጀግና ብዓብዪ ሓይሉ ድማ ኣይናገፍን እዩ። ፈረስ ንምድሓን ከንቱ እዩ፣ ብዓብዪ ሓይሊ እውን ኣይናገፍን እዩ። እንተ ፈረስ ኣብዛሕካ፣ እንተ መሳርሒ ኣብዚሕካ፣ እንተ ሰራዊት ኣብዛሕካ፣ ኣምላኽ ተዘይብሉ ኩሉ ባዶ እዩ። ኣሕዋተይ፣ እዚ ምግልጋልና እውን ጎይታ እንተዘይብሉ፣ ናይ እግዚኣብሔር ህላውነት እንተዘይብሉ፣ መንፈስ ቅዱስ እንተደየለ፣ ዋላ እንተዘለልና፣ ዋላ እንተነጠርና፣ ዋላ እንታይ እዩ ዝኸውን? ዋጋ የብሉ። ብዘይ መንፈስ ኣምላኽ ዋላ ሓንቲ ፍረ ክንፈሪ ኣይንኽእልን ኢና። ስለዚ እግዚኣብሔር ይመስገን፣ ንሱ ኩሉ ግዜ ክንዕድሞ ናይ ኩላትና ድሌት እዩ። እግዚኣብሔር ይመስገን። ንምንታይ ኣብ ኤፌሶን 2:8-9 እንታይ ይብል? ሓደ እኳ ከይምካሲ ካብ ግብሪ ኣይኮነን እሞ፣ ብእምነት ብጸጋ ኢኹም ዝደሓንኩም። እዚ ኸዓ ውህበት እግዚኣብሔር እዩ እምበር ካባኻትኩም ኣይኮነን። እዚ ሲ ምድሓንናስ ኣነ ብርእሰይ ድሒነ፣ ኣነ ብክእለተይ ድሒነ፣ ኣነ ስለ ዝጸምኩ ድሒነ፣ ኣነ ሞባእ ስለ ዝሃብኩ፣ ዕሽር ስለ ዝሃብኩ፣ ድኻታት ስለ ዝሓጎዝኩ ደይኮነ ግብርና። ግብርና ጽዮ ጨርቂ ኣሕዋተይ። ናይ ሰብ ግብሪ ወላ ሓንቲ ናብ ናይ ዘለኣለም ህይወት ከምጽእ ኣይክእልን። እዚስ ውህበት እዩ። እዚ ሲ ጸጋ ኣምላኽ እዩ። ምእንቲ ከይንዕበይ እኳ እዩ። ኣነ እኮ ዝበፂሐ ዘለኹ ብጸሎተይ እዩ። ኣሕዋተይ፣ ኩሉ ግዜ ክንጥንቀቕ ከለና እግዚኣብሔር ጸጋ ህበና እንድዩ፣ እግዚኣብሔር ረድኣና እንድዩ። ኩሉ ግዜ ኣነ ዘይጠቅም ባርያ ኢና ንበል ኣሕዋተይ። ኣነ ዘይጠቅም ባርያ፣ እቲ ዝግባኣኒ እየ ገይረ። እግዚኣብሔር ሲ ብማንም እዩ ክሰርሕ ይኽእል እዩ ኣሕዋተይ። ኣነ ኣይሰርሕን እየ እንተ ኢለ፣ ኣነ ኣየገልግልን እየ እንተ ኢልክዎ፣ እግዚኣብሔር ሽሕን ሚእትን ኣለዎ ኣሕዋተይ። እቲ በረኸት ንዓና ከየምልጠና፣ እቲ ጸጋ ኣምላኽ እዩ ዘገልግል። እቲ ጸጋ ኣምላኽ፣ እቲ ውህበት ናይ ኣምላኽ እዩ እምበር ካባና ዝኾነ የለን። ካብ ክእለትና፣ ካብ ሓይልና፣ ገሊኦም ሳላ መልሓሶም፣ ሳላ ዘረብኦም ይምክሑ፣ ግን ዝምካሕ ብእግዚኣብሔር ይመካሕ። ካብ እግዚኣብሔር ዝኾነ እዩ። ስለዚ ትሕትና ነዚ ክንዕጠቕ ጎይታ ይደልየና። ኣነ ዘይጠቅም ባርያ፣ እቲ ዝግባኣኒ ገይረ። እዚኣ ሲ ንእግዚኣብሔር ብጣዕሚ እያ። እቲ ክብሪ ከይንወስዶ። እግዚኣብሔር ቀና ኣምላኽ እዩ። እግዚኣብሔር ብክብሩ ዝመፁ ኣይፈቱን እዩ። እቲ ዝሃበካ ክብሪ ሲ ንዓኻ ንመጋበርያ፣ ንዓኻ ንጥቕሚ ከይትገብሮ። እግዚኣብሔር ብኣኻ ሎሚ ሕሙማት እንተፈወሱ፣ ዋላ ዝሞተ እኳ እንተተሳእሲ ሲ፣ ካባኻ ዝኾነ ነገር የለን ሓወይ። ካባኻ ዝኾነ የለን ሓብተይ። እንታይ ደኣ? ንእግዚኣብሔር ክብሪ ሃብ። እግዚኣብሔር ኢድ እግዚኣብሔር እያ ገይራቶ ኢልካ ንእግዚኣብሔር ክብሪ ሃብ። ስለዚ እግዚኣብሔር እዩ ዝገብር ኣሕዋተይ። ምንጪ ኩሉ ንሱ እዩ። ካባና ዝኾነ ነገር የለን። ካባይ ዝኾነ የለን ኢልና ዓንቶ ካባይ ዝኾነ የለን። ኩሉ ብኣኻ ክንብል ኣለና። እግዚኣብሔር ኣምላኽ ተመስገን ይኹን። ስለዚ ጎይታ ይባረኽ። ኩሉ ግዜ ሓይሊ እግዚኣብሔር ክንናፍቆ፣ ኩሉ ግዜ ኣብ እግዚኣብሔር ክንውከል። ኢራብ ናብ ዓይኒ ማይ ከም ትናፍቕ፣ ከምኡ ድማ ነብሰይ ወኣምላኽ ትናፍቐካ ኣለና። ሓይሉ፣ ጸጉ፣ ገጹ ክንደልዮን ክንናፍቆን ኣለና። እግዚኣብሔር ይመስገን። ዝሓለፈ እኳ ቁሩብ ርኢናዮ ነርና። ጎይታ እንታይ ኢልዎ? ሓይሊ ከይተቐበልኩም ከይትወፁ ካብ ክስታይ ኢልዎ፣ ካብ ኢየሩሳሌም። ንምንታይ? ሓይሊ የድልየኩም እዩ። ኣሕዋተይ፣ ሓይሊ የድልየኒ እዩ። ነዛ ክስታይና ከማንሲ፣ ነዛ ሄንድና ሲ ቻርጅ ድሕር ዘይብላ ሲ ኣኺልዋ፣ ኣኺልዋ እዩ። እንታይ ክትገብር ኣለዋ? ሓይሊ ክትድልብ ኣለዋ፣ ሓይሊ ክትመልእ ኣለዋ። ንሕና ድማ ሓይሊ ከይመላእና፣ ከይተዓጠቕና ክንወፅእ ከለና ወላ ሓንቲ ፍረ ኣይነፍርን ኢና። That's why እግዚኣብሔር ጎይታ እንታይ ኢሎም? መጀመርያ ሓይሊ ክትቅበሉ፣ መንፈስ ክወርደኩም፣ ደሓር ከይድኩም ክትሰብኩ፣ ክተፍርዩ። እግዚኣብሔር ይመስገን። ደሓር እንታይ ኮይኖም? ተባዕ ዶ ኮይኖም በዓል ጴጥሮስ? ብርቱዓት ዶ ኮይኖም? እቶም ፈራሃት፣ እቶም ተጠራጠርቲ፣ እቶም ተወላወልቲ፣ ደሓር እንታይ ኢሎም? ኣቱም ንእግዚኣብሔር ዝሰቐልኩሞ ተነስሑ፣ ተመለሱ ክብሎም ከሎ፣ ብትብዓት ክዛረቡ ከሎ ንሪኦ። ሎሚ ድማ ኣሕዋተይ ሓይሊ የድልየና እዩ። ሓይሊ መንፈስ ቅዱስ የድልየና እዩ። ክንወፅእ፣ ክነፍሪ። ምኽንያቱ ምስ መን ከም ንገጥም ክንፈልጥ ኣለና። ዝጻረረና ሓይሊ ኣሎ። ንወንጌል ንኸይስበኽ ዝጻረር ኣሎ፣ ሓይሊ ኣሎ። ነቲ ሓይሊ ክንስዕሮ ንኽእል ሓይሊ ተዓጢቕና ክንወፅእ ከለና ኢና። ናይ መንፈስ ቅዱስ ሓይሊ ተዓጢቕና ክንወፅእ ከለና ሕሙማት ይፍወሱ፣ ሓንካሳት ይዘሉ፣ ዕውራት ይበርሁ። እግዚኣብሔር ይመስገን። እቲ ቅብኢ፣ እቲ ቅብኣት ይግለጽ ማለት እዩ። እግዚኣብሔር ይመስገን። ካብቲ ሓይሊ ተላዕለ፣ ካብቲ ቅብኢ ተላዕለ እቲ ኣርዑት እንታይ ይኸውን? ይሰባበር። እግዚኣብሔር ይመስገን። ስለዚ እግዚኣብሔር ኣሕዋተይ ካባና ዝኾነ ይኮነ ሓይሊ እግዚኣብሔር ኩሉ ግዜ ክንጸምኦ፣ ናይ መንፈስ ቅዱስ ምርሒት፣ ናይ መንፈስ ቅዱስ ሓይሊ፣ ናይ ጎይታ የሱስ ክርስቶስ ጸጋ የድልየና እዩ። እግዚኣብሔር ይመስገን። ስለዚ ማንም፣ ማንም እግዚኣብሔር ካብ ጎይታ ተደይኮነ ንገብሮ ነገር የብልናን። እግዚኣብሔር ኣምላኽ ተመስገነ ይኹን። ስለዚ ኣምላኽ ይባረኽ። እቲ ኣባና ዘሎ እግዚኣብሔር ኣምላኽ እዩ። ኣባና ዘሎ ሲ እግዚኣብሔር ዝሃበና ጸጋ ሲ ካብቲ ኣብ ዓለም ዘሎ ይበልጽ። ኣብ ዮሃንስ ከምኡ እዩ ዝበለና፣ ቀዳማይ ዮሃንስ 5ይ ምዕራፍ ከምኡ፣ እቲ ኣባና ዘሎ ሲ ካብቲ ኣብ ዓለም ዘሎ ይበልጽ። እግዚኣብሔር ይመስገን። የሱስ ሲ ኣብ ውሽጥና ሲ ብርቱዕ እምበር ድኹም ኣይኮነን። እስኪ ኢየሱስ ብርቱዕ እዩ ኣብ ውሽጠይ ንበል። ኢየሱስ ብርቱዕ እዩ ኣብ ውሽጠይ፣ ድኹም ኣይኮነን በሉ። እቲ ጎይታ ሲ ብርቱዕ እዩ። እቲ ተቐበልናዮ ጎይታ ሲ ብርቱዕ እዩ። እግዚኣብሔር ይመስገን። መሰል ሂብና እዩ። ኣብ ቆሮንጦስ፣ ኣብ ክሳይ ረእይዎ እሞ ኣምላኽ ይባረኽ። ኣምላኽ ክሳብ ክንደይ ስልጣን ከም ዝሃበና ኣብ ማርቆስ 15፣ ማርቆስ 15፣ ይቕሬታ፣ ማርቆስ 16:15። እወ፣ ቁጽሪ 17 ነደልያ፣ ነቶም ዝኣምኑ እዚ ተኣምራት እዚ ክስዕቦም እዩ። ብስመይ ኣጋንንቲ ከውፅኡ፣ ብሓድሽ ልሳን ከዓ ክዛረቡ፣ ኣትማን ክሕዙ እዮም። ዝቐትል እንተሰትየ ከዓ ኮቶ ኣይክጎድኦም እዩ። ኣእዳዎም ኣብ ሕሙማት ከንብሩ፣ ንሳቶም ድማ ክሓው እዮም። ስለዚ እዚ ስልጣን እዚ ተዋሂብና፣ ብሽም የሱስ ኣጋንንቲ ክወፁ፣ ብሽም የሱስ ንሕሙማት ኣብ ኢዶም እንተንበርና ሲ መን እዩ ዝፍውስ ዘሎ? ኢድና ድዩ? ኣይኮነን። ሽም የሱስ እዩ ኣሕዋተይ። ሽም የሱስ እዩ ዝገብር። ብሽም የሱስ ንገብሮ ዘበለ ኩሉ ይኸውን። ሕጂ እዚ ስልጣን እዚ ንመን እዩ ተዋሂቡ ኣሕዋተይ? ምሳይ ዶ ኣለኹም? ንዓና። እግዚኣብሔር ይባርኩም። ኣመንቲ ኩላትና፣ ነቶም ኣመንቲ እዩ ዝብል። ነቶም ኣመንቲ እዩ ዝብል። ጎይታ ይባርክ ሓበን ሓወይ፣ ተባረኽ፣ ተባረኽ። እግዚኣብሔር ይመስገን። ስለዚ እንታይ ኣለና? ስልጣን ኣለና። ሽም የሱስ ሒዝናዮ ኣለና። ሽም የሱስ ፕራክቲስ ንገረሉ ኣሕዋተይ። ጎይታ ስለ ስሙ ዝገብር ኣምላኽ እዩ። ስለ ስሙ ነገራት ጽቡቕ ዝገብር ኣምላኽ እዩ እሞ ንሽሙ ዘይግዛእ ሽም የለን። እግዚኣብሔር ኣምላኽ ተመስገነ ይኹን። ስለዚ እቲ ካልእ ድማ ቃሉ እዩ። ቃል ሓይሊ ኣለዎ። ቃል ስልጣን ኣለዎ። ቃል ኣምላኽ ሲ ሓይሊ ኣለዎ። ቃል ኣምላኽ ስልጣን ኣለዎ። ንኤርምያስ እንታይ ኢልዎ? ኩላና ቀዳማይ ኤርምያስ ክንርኢ ኢና። ኣምላኽ ይባረኽ። ቃል ድማ ስልጣን ከም ዘለዎ፣ ሓይሊ ከም ዘለዎ ድማ ክንርኢ ኢና። እግዚኣብሔር ይመስገን። ቀዳማይ ኤርምያስ፣ ትንቢት ኤርምያስ፣ ይቕሬታ፣ ምዕራፍ 1፣ ካብ 6 ዋላ ከንብቤ። ኤርምያስ ዝበሎ ከሎ መጀመርያ ዋላ 5፣ ከምዚ ዝብል፣ 4፣ ከምዚ ዝብል ቃል እግዚኣብሔር ናባይ መጸ እሞ፣ ኣብ ከርሲ ኣዴኻ ከይሃነጽኩኻ ፈለጥኩኻ፣ ካብ ማሕፀን ከይወጻኻ ኸዓ ቀደስኩኻ፣ ንህዛብ ነቢ ክትከውን ድማ መደብኩኻ በለ። ኣነ ድማ፣ ኣይ ኣታ እግዚኣብሔር ኣምላኽ፣ ገና ቆልዓ እየ እሞ እንሆ ክዛረብ ኣይክእልን እየ በልኩ። እግዚኣብሔር ግን በለኒ፣ ናብ ዝልእኸካ ኩሉ ኪድ፣ እቲ ዝእዝዘካ ኩሉ ድማ ተዛረብ እምበር ቆልዓ እየ ኣይትበል። ምእንቲ ከናግፈካ ምሳኻ እየ እሞ ኣይትፍርሃዮም ይብል እግዚኣብሔር። እግዚኣብሔር ከዓ ኢዱ ዘርግሖ እሞ ኣፈይ ተንክየኒ። እግዚኣብሔር ድማ፣ እንሆ ቃላተይ ኣብ ኣፍካ እንብር ኣለኹ። ርኤ፣ ሎሚ ኣብ ልዕሊ ህዝብታት መንግስታትን ክትምንቅስን ክተፍርስን ክተዕንውን ክተጥፍእን ክትነድቕን ክትተክልን ኣቑመካ እየ በሎ። ርእዩ፣ እግዚኣብሔር ይመስገን። ኤርምያስ እቲ ቆልዕነቱ እዩ ዝርኢ ዘሎ። ኣነ ቆልዓ እየ፣ ኣነ ክገብር ኣይክእልን እየ፣ ኣነ ክዛረብ ኣይክእልን እየ። እግዚኣብሔር ግን ገና ኣብ ማሕፀን ኣዴኻ ከለኹ እንታይ ገበርኩኻ? ፈለጥኩኻ። ነዚ ድማ ንነቢ ድማ መደብኩኻ። ስለዚ ኣብ ኣፉ እንታይ ገበረሉ? ቃል ኣንበረሉ። እግዚኣብሔር ይመስገን። ስለዚ እቲ ቃል ድማ እንታይ እዩ ንሪኦ ዘለና? መንግስታት ከም ትብንቁስን ክተፍርስን ክተዕንውን ክተጥፍእን ክትነድቕን ክትተክልን ድማ ኣቑመካ ኣለኹ። እግዚኣብሔር ይመስገን። ስለዚ ቃል እግዚኣብሔር ሓይሊ ኣለዎ። ቃል እግዚኣብሔር ስልጣን ኣለዎ። ቃል እግዚኣብሔር ሓያል እዩ። እግዚኣብሔር ይመስገን። ስለዚ ንኤርምያስ ዝተዋህቦ እዚ እዩ ኣሕዋተይ። ስለዚ ብዙሓት እዞም ናይ እግዚኣብሔር ባሮት ኩሉ ግዜ ከመኽንዩ ከለዉ፣ ርእሶም ክሪኡ ከለዉ ኢና ንርኢ። ሙሴ ኣነ ክዛረብ ኣይክእልን እየ፣ ተብታብ እየ ክብል ከሎ፣ ዘረባ ኣይክእልን እየ ክብል ከሎ፣ እግዚኣብሔር ኣጆኻ ምሳኻ እየ ክብሎ ከሎ ንሪኦ። ጊዴዎን ኣነ ንእሽተይ፣ ኣነ ካብ ዝነኣስኩ ነገድ እየ ክብል ከሎ፣ ኣታ ጅግና፣ ኣታ ሓያል ክብሎ ከሎ ንሪኦ። እግዚኣብሔር ይመስገን። ኤርምያስ እውን ኣነ ቆልዓ እየ፣ ኣነ ክብል ከሎ ኸዓ እግዚኣብሔር ኣጆኻ፣ ገና ኣብ ማሕፀን ኣዴኻ ድማ ፈለጥኩኻ ክብሎ ከሎ ንርኢ። እግዚኣብሔር ይመስገን። ስለዚ ኣብዚ እንታይ ኢና ንርኢ ዘለና? ካባና ከም ዘይኮነ ርዳእና፣ ካብኦም ከም ዘይኮነ። እግዚኣብሔር ሓይሊ ሂቦም፣ እግዚኣብሔር ቃል ሂቦም፣ እግዚኣብሔር ጸጋ ሂቦም፣ እግዚኣብሔር ረዲእዎም፣ እግዚኣብሔር ደጊፍዎም፣ እግዚኣብሔር መሪሕዎም እዩ ናብ ዓወት ክመፁ ዝኽእሉ። እግዚኣብሔር ይመስገን። ኣሕዋተይ፣ ንሱ ተሎ ካብ ዓወት ናብ ዓወት ኢኻ። ክርስቶስ ስለ ዘሎ ሲ ካብ ዓወት ናብ ዓወት እንዲና ንሰጋገር ዘለና። ሳላ ክርስቶስ ንስዕር፣ ብክርስቶስ ድማ ስዕረትና ድማ ተረጋገጸ። እግዚኣብሔር ኣምላኽ ተመስገን ይኹን። ስለዚ ኩሉ ግዜ ቃሉ ስልጣን ኣሎ። ቃሉ ሲ ኣብ ዕብራውያን ናይ ቃል እግዚኣብሔር ሓይሊ ክነግረና ከሎ ረእይዎሞ ኣብ ክስታይ ዘውፀ እንተሎ ኤርምያስ። ትንቢት ኤርምያስ ካብ ካልኦት መጽሓፍቲ ትንቢታት ብሉይ ኪዳን ብዝበልጽ ናይ ኤርምያስ ኣብ ዕብራውያን 4:10 ተንብበለ። እንታይ ከም ዝመስል ዝገልጽ መጽሓፍ እዩ። እግዚኣብሔር ይባርክ። ኦኬ። ኦኬ፣ ዕብራውያን 4 ቁጽሪ 12። እዋ። ቃል ኣምላኽ ህያውን መስደድትን እዩ እሞ፣ ካብ ክልተ ዝኣፉ ሰይፊ ዝበልሕ እዩ። ነፍስን መንፈስን መፈላልዩን ኣካላትን ኣንፈትን ክሳዕ ዝፈላሊ ዝሰጥም፣ ኣብ ምሕላንን ሓሳብ ልብን ከኣ ዝፈርድ እዩ። ራእይዎ በሉ። ናይ ቃል ኣምላኽ ክሳብ ክንደይ ብርቱዕ ምዃኑ፣ ክሳብ ክንደይ ሓያል ምዃኑ፣ ክሳብ ክንደይ በሊሕ ምዃኑ፣ ክሳብ ክንደይ ኣንጉዕን ኣንጉዕን ከም ዝፈላሊ ሲ ራእይዎ በሉ። ቃል ኣምላኽ ክሳብ ክንደይ ሓያል ምዃኑ ኣሕዋተይ። ሓንቲ ቃል ተዛረብ እሞ ወደይ ክፍወስ እዩ። ቃል እግዚኣብሔር፣ ቃል ጎይታና የሱስ ክርስቶስ ሓይልን ስልጣንን ኣለዎ። እግዚኣብሔር ይመስገን። ስለዚ ቃሉ ድማ ክንዛረብ ከለና፣ ቃሉ ድማ ፕሮፌሳይዝ ክንገብር ከለና ሲ ኣብ ቃሉ ስልጣን ኣሎ፣ ኣብ ቃሉ ሓይሊ ኣሎ፣ ኣብ ቃሉ ኣጋንንቲ ኩሎም እዮም ዝርዕዱ ማለት እዩ። ስለዚ ቃሉ እንታይ እዩ? ሓይሊ ይህበና እዩ። ቃሉ ክንዛረብ ከለና ድማ ነገራት ይለዋወጥ እዩ። ንቃሉ ሲ ኩሉ ግዜ ክንናፍቆ፣ ኩሉ ግዜ ክነንብቦ ከለና ብኡ መጠን ድማ ሓይሊ ንቕበል ኢና። ብኡ መጠን ድማ ሓይሊ ንቕበል ኢና። እግዚኣብሔር ይመስገን። ሓይሊ ንብርትዕ ኢና። እግዚኣብሔር ይመስገን። ስለዚ ኣብ ቃሉ ሲ ሓይሊ ኣሎ፣ ኣብ የሱስ ሓይሊ ኣሎ፣ ኣብ እግዚኣብሔር ሓይሊ ኣሎ፣ ኣብ መንፈሱ ሓይሊ ኣሎ። እግዚኣብሔር ይመስገን። ስለዚ እዚታት ክንሪኦ ኣለና። እግዚኣብሔር ይመስገን። ስለዚ እዚ እንታይ ርኢና? እግዚኣብሔር ይመስገን። ኩሉ ግዜ እንታይ እዩ ናትና ድሌት? ምጽብባይ። ናትና ግደ እንታይ እዩ? ምጽማእ። ናትና ግደ እንታይ እዩ? ምድላይ። ናትና ግደ እንታይ እዩ? ኣብ ትሕቲኡ ትሕት ኢልካ ንዕኡ ምድላይ። እግዚኣብሔር ይመስገን። ኣብ ትሕቲኡ ትሕት ክትብል ከላ እግዚኣብሔር ንትሑታት እንታይ ይህብ? ጸጋ ይህብ። እግዚኣብሔር ንዕቡያት ድማ ይመዓቶም። ኣሕዋተይ፣ ኣነ፣ ኣነ፣ ኣነ ክትብል ከለኻ እንታይ ኢኻ ትመጽእ? ኣነነት ተምጽእ። ሽዑ እንታይ ትመጽእ? ትዕቢት ትመጽእ። ትዕቢት ከኣ እንታይ እያ? ንውድቀት ትቐድም እያ። እዛ ትዕቢት ንሰይጣን ኣይጠቐመትን። እዛ ትዕቢት ንብዙሓት ሰባት ኣይጠቐመትን። ኣምላኽ ትሕት ክንብል ከለና፣ ኩሉ ግዜ ገጽ እግዚኣብሔር ክንደሊ ከለና፣ ጸጋ እግዚኣብሔር ክንደሊ ከለና፣ እቲ ዝገበረና ካባይ ኣይኮነን ካባኻ እዩ ኢልና ክብሪ ንዑ ክንህቦ ከለና፣ ኣምላኽ ድማ ብኡ መጠን ድማ ይጥቀመልና ኣሕዋተይ። ኣነ ክንብል ከለና ግን በቃ ውድቀት መጺኣ ኣላ፣ ውድቀት መጺኣ ኣላ። በቃ ኣነ እኮ ከምዚ ገይረ፣ ኣነ እኮ ከምዚ ገይረ ክትብል ከለኻ እንታይ እያ? ሽም ክርስቶስ እናጠፍአት፣ እናጠፍአት፣ እናዳህሰሰት ትኸይድ። ኣሕዋተይ፣ ንዑ ልዕል ነብሎ፣ ንዑ ነኽብሮ። ንዓና ክጽብቐልና ንሱ እንተተራእዩ ይሕሸና። ንሱ ልዕል ተይሉ ነገራት ጽቡቕ ይኸውን። ኣሕዋተይ፣ ኩሉ ካባና ዝኾነ ነገር የለን። ንሱ ልዕል ክብል ከሎ ንሕና ድማ ንኸብር። እግዚኣብሔር ይመስገን። ናይ ሓንቲ ጥቕሲ ክህበኩም እየ። እግዚኣብሔር ይመስገን። ኣምላኽ ይባረኽ። ዳንኤል 4:28 ክሳብ 32 ክተንብበለይ ሓስብ ኣሕዋት። 4:28 ክሳብ 32። እዚ ኩሉ ንንጉስ ነቡካድነጾር በጽሖ። ድሕሪ እዚ 12 ወርሒ ጸኒሑ ኣብቲ ኣዳራሽ ንጉስ ባቢሎን ይዘውር ነበረ። እቲ ንጉስ ከኣ፣ እዚኣ እታ ንኽብሪ ግርማይን ንቤተ መንግስትን ክትከውን ኢለ ብሓይሊ ስልጣነይ ዝሃነጽክዋ ዓባይ ባቢሎን ዶ ኣይኮነትን? ኢሉ ተዛረበ። እዚ ቃል እዚ ግና ኣብ ኣፍ ንጉስ ከሎ፣ ኦ ንጉስ ነቡካድነጾር፣ ንኣኻስ መንግስቲ ካባኻ ከይዳ እያ ይብለካ ኣሎ። ካብ ሰብ ትስጎግ፣ እንስሳ መሮር ክትነብር ኢኻ፣ ከም ንኣቡዑር ከኣ ሳዕሪ ከብልዑኻ እዮም። እቲ ልዑል ኣብ ልዕሊ መንግስቲ ሰብ ከም ዝመልኽ፣ ንዝደልዮ ኸኣ ከም ዝህቦ ክሳዕ ዝፈልጥሲ፣ ሸውዓተ ግዜያት እውን ክሓልፉኻ እዮም ዝብል ድምጺ ካብ ሰማይ ወረደ። በቃ እግዚኣብሔር ይባርክ። ናቡከደነጾር ክንሪኦ ከለና ክሳብ ክንደይ ክዕቢ ከሎ፣ ክብረይ፣ መንግስተይ፣ ባቢሎን ኢሉ ክምካሕ ከሎ ሲ፣ ርእይዎ፣ ዓው ኢሉ ክዛረብ ከሎ፣ እግዚኣብሔር ከ ኣብ መጨረሻ እንታይ ገይርዎ? ክሳብ ከም ብዕራይ ሲ ሳዕሪ ክበልዕ ገይርዎ። ርእይዎ፣ ክምካሕ ከሎ፣ ክዕበይ ከሎ፣ ክብረይ ርእይዎ፣ እዚ ህንጻታተይ ርእይዎ፣ ባቢሎነይ ርእዩ ኢሉ ሲ ክምካሕ ከሎ፣ ክዛረብ ከሎ፣ ብኡ መጠን ድማ እግዚኣብሔር ከዋርዶ ከሎ ንርእዮ። እግዚኣብሔር ንዕቡያት ሲ እንታይ ይገብሮም እዩ? ይጻረሮም እዩ፣ ይመዓቶም እዩ። ስለዚ እታ ሓንቲ መሳርሒ ዘላ ትሕት ክንብል ኢና። ጎይታ የሱስ ክርስቶስ ዓቢ ምሳሌ እኮ እዩ ናና። ትሕት ኢሉ ይመጽእ። ኣእጋር ደቂ መዛሙርቲ ሓጺቡ። ካባኻትኩም ሲ ዓቢ ክኾን እንተደልየስ እንታይ ክኾን ኣለዎ? ምርኡይ ክኾን ትደሊ ትሕት ይበል። ኣምላኽ ነትሑታት ጸጋ ይህብ እዩ። ኣምላኽ ነትሑታት ልዕል የብል እዩ ኣሕዋተይ። ስለዚ እግዚኣብሔር ይመስገን፣ እዚ ንዓና ንትምህርትና እዩ ኣሕዋተይ። ርኢኹም በዓል ናቡኮናጾር፣ እዞም ኣነ ኣነ ዝብሉ፣ እዞም ዝዕበዩ መጨረሻኦም ሲ ጥፍኣት ከም ዝኾነ፣ መጨረሻኦም ውድቀት ከም ዝኾነ፣ መጨረሻኦም ዋላ ኣብዚ ዓለም ንሪኦ ዘለና ኢና፣ መን ኢና ከማና ዝብሉ ዝነበሩ ኩሎም መጨረሽትኦም ጥፍኣት ክኾኑ ከሎ ንሪኦም። እቶም ትሕት ዝበሉ ድማ፣ እቶም ርእሶም ዘዋረዱ ድማ ክኸብሩ ከለዉ ንርኢ። እግዚኣብሔር ኣምላኽ ተመስገነ። ስለዚ ናይ ክርስትና እታ ዓባይ ክትከብር እንተደሊኻ እግዚኣብሔር ይመስገን ትሕት ክትብል ከለኻ እግዚኣብሔር ድማ ጸጋ ይብዝሓልካ። እግዚኣብሔር ንትሑታት ጸጋ ይህብ። እግዚኣብሔር ኣምላኽ ተመስገነ ይኹን። ስለዚ ካባናን ካብ ክእለትናን ካብ ሓይልናን ኣይኮነን፣ ካብ እግዚኣብሔር ኣምላኽ እዩ። እግዚኣብሔር ኣምላኽ ተመስገነ ይኹን። ኣምላኽ ይባረኽ። ካልኣይ ነገስታት 18 ደሓን ክንሪኤና ሕፅር ኣቢልና። 18 ካብ 29 ተንበብ ካልኣይ ስቢሓ ወይ 18፣ 29። ካብ 29 ክሳብ 37። 29። እሺ፣ እቲ ንጉስ ከምዚ ይብል ኣሎ፣ ሕዝቅያስ ካብ ኢደይ ከድሕነኩም ኣይክእልን እዩ እሞ ንሱ ኣየዕሽኹም። ኦ፣ ጽቡቕ ኣሎ። ሕዝቅያስ ድማ እግዚኣብሔር ብርግጽ ከድሕነና እዩ፣ እዛ ከተማ እዚኣ ኸኣ ኣብ ኢድ ንጉስ ኣሶር ኣይክትወሃብን እያ ኢሉ ብእግዚኣብሔር ኣየእምንኩም። ንሕዝቅያስ ኣይትስምዕዎ፣ እቲ ንጉስ ኣሶር ከምዚ ይብል ኣሎ እሞ ምሳይ ተዓረቑ፣ ናባይ ውጹ፣ ነፍሲ ወከፍ ወይኑ፣ ነፍሲ ወከፍ ድማ በለሱ ይብላዕ፣ ነፍሲ ወከፍ ከኣ ካብ ማዩ ዔሉ ይስተ። ኦ፣ ጽቡቕ ኣላ። ኪድ። 37። ክትነብሩ እምበር ከይትሞቱስ መጺኤ ሃገርኩም ናብ እትመስል ሃገር፣ ናብ ሃገር እኽልን ቆልዒ ወይንን፣ ናብ ሃገር እንጌራን ኣታኽልቲ ወይንን፣ ናብ ሃገር ዘይትን መዓርን ክሳዕ ዝወስደኩም ንሕዝቅያስ እግዚኣብሔር ከድሕነና እዩ እናበለ ክጥብረኩም ከሎ ኣይትስምዕዎ። ካብቶም ኣማልኽቲ ኣህዛብ ከ ሃገሩ ካብ ኢድ ንጉስ ኣሶር ዘድሐነ ዶ ኣሎ? ኣማልኽቲ ሓማትን ኣርጳድን ኣበይ ኣለዉ? ኣማልኽቲ ሰፋርዋይምን ናይ ሄኖምን ናይ ዒዋን ከ ኣበይ ኣለዉ? ንሰማርያ ዶ ካብ ኢደይ ኣድሒኖምዋ እዮም? እግዚኣብሔር ንየሩሳሌም ካብ ኢደይ ከድሕናስ ካብ ኩሎም ኣማልኽቲ ሃገራት ንሃገሮም ካብ ኢደይ ዘድሓኑ ኣየኖት እዮም? እቲ ንጉስ ኣይትምለስሉ ኢሉ ኣዚዙ ነበረ እሞ እቶም ህዝቢ ስቕ በሉ፣ ገለ ቃል እኳ ኣይመለስሉን። ኤልያቂም ወዲ ሒልቅያ ኣዛዝ ቤትን ሸብና ጸሓፍን ዮኣህ ወዲ ኣሳፍ ጸሓፍ ዛንታን ክዳውንቶም ቀዲዶም ናብ ሕዝቅያስ መጹ እሞ ዘረባ ራብሳቄ ነገርዎ። ጎይታ ይባርካ ስመ ኣምላኽ ይባርክ። ኣብዚ ሲ ብሓፂሩ እንታይ ኢና ንሪና? ንጉስ ኣሶር ሲ ንይሁዳ ከፈራሮም ከሎ ዮሳፋት ሲ የታልለኩም እዩ ዘሎ። ኣምላኽኩም ሲ ካብ ቅልጽመይ ከድሕነኩም ይኽእል ድዩ ኢሉ ክዕበይ ከሎ ኣምላኽኩም ሲ ካባይ ሲ ካብ ቅልጽመይ ሲ ከድሕነኩም ኣይክእልን እዩ ኢሉ ክዕበይ ከሎ እዩ ንሪኦ። ኣብ ልዕሊ ሕዝቅያስ ክዛረብ ከሎ እዩ ንሪኦ። ነቲ ህዝቢ ሲ ከፈራርዎም ከሎ እዩ ንሪኦ። ትዕቢቱ ኣዝዩ ዓብዪ ነይሩ ኣሕዋተይ። ነቲ ሰማይ ዝፈጠረ ከም ጣዖት ገይሩ ቆጺርዎ። መርገም ዘምጽእ ብቕልጽምና ዝብል እዩ። ዓብዪ ኢምፓየር፣ ዓብዪ ንጉስ መንግስቲ ዝነበረ እዩ። ኣብ መጨረሻ ግን እግዚኣብሔር ብሓደ መልኣኽ ገይሩ ድሕሪ ኣንቢብኩሞ ክሳብታ 185,000 ወታደራት ኣሶር ሓደ መልኣኽ ቀቲልዎ። 185። ንጉስ ኣሶር ርእሱ ተጎልቢቡ ብሕፍረት ተሸፊኑ ድማ ናብ ሃገሩ ተመልሰ። ኣብ መጨረሻ እውን ደቁ እውን በታ መዓልቲ እቲኣ ተቐትሉ። ትኩልቱ እቲ ሰማይን ዝፈጠረ እግዚኣብሔር፣ ትኩልቲ ኣብ እግዚኣብሔር ስለ ዘይገበረ። ስለዚ እንታይ ኢና ክንሪኦም ዘለና? ናይ እዚ ኣቡነ ክናጾር ናይዚ ንጉስ እውን ድሕር ርኢና እዚ እንታይ እዩ? እቲ ትዕቢቶም ሲ ኣዝዩ፣ ኣዝዩ ዓብዪ ነይሩ። ንጉስ ኣሶር ንይሁዳ ከፈራርህ ከሎ ኢና ንርኢ። እዚ ካብዚ እንታይ ኢና ንማሃሮ ኣሕዋተይ? እቲ ትዕቢትን እቲ ትሕትናን፣ እቲ ንእግዚኣብሔር ትሕት ክትብል ከለኻ ብኡ መጠን ድማ እግዚኣብሔር ክባርኸካ ከሎ ክትዕበይ ከለኻ ከዓ ክትወድቅ ከለኻ ኢኻ ንርኢ። ስለዚ ዝምካሕ ብእግዚኣብሔር ይመካሕ። ትምክሕትናና ኣብ ልዑል እግዚኣብሔር እዩ። እግዚኣብሔር ይመስገን። ጥበበኛ ብጥበቡ ኣይተሓበን፣ ሓያል ብሓይሉ ኣይተሓበን፣ ሃብታም ብሃብቱ ኣይተሓበን እግዚኣብሔር ይብል። እግዚኣብሔር ይመስገን። ስለዚ ኣምላኽ ያዕቆብ ዝረድኤቱ ተስፍኡ ከዓ ኣብ እግዚኣብሔር ኣምላኽ ዝገበረ ሰብ እንታይ እዩ? ብፁዕ እዩ። ስለዚ ብሙሉእ ልብኻ ኣብ እግዚኣብሔር ተኣመን፣ ኣብ እግዚኣብሔር ተጸጋዕ፣ ኣብ ልቦናኻ ኣይትጸጋዕ። ኣነ እየ ትበል፣ ብቕልጽምና ኢና፣ ብጽፍርና ኢና፣ ብሓይልና ኢና፣ ብክእለትና ኢና ኣይንበል። እግዚኣብሔር ገይርዎ ንበል። ብእግዚኣብሔር ኣምላኽ እዩ፣ ብሓይሊ ኣምላኽ እየ ሰጊረዮ፣ ብጸጋ ኣምላኽ እየ ኣብዚ በጺሐ ዘለኹ። እግዚኣብሔር ረዲእኒ፣ እግዚኣብሔር ደጊፍኒ፣ እግዚኣብሔር ሓይሉ ሂብኒ ኣብዚ ዘለኹ ክሳብ ሕጂ ዝረድኣኒ ብሕጂ እውን ክረድኣኒ ዝኽእል ኢልካ ንእግዚኣብሔር ክብሪ ክትህብ ከለኻ እግዚኣብሔር ከዓ እንዳባረኸ ይባርካካ፣ እንዳመርሐ ድማ ይመርሓካ ማለት እዩ። እግዚኣብሔር ኣምላኽ ተመስገን እዩ። ስለዚ የዕንትና ትጽቢትና ኩሉ ግዜ ተስፋና ኣብኡ እዩ። ኣነስ ንእግዚኣብሔር እጸባበይ ኣለኹ ንበሎ። ትጽቢተይ ካብኡ እዩ። ናይ ሃገርና መልሲ ካብ እግዚኣብሔር እዩ። ረድኤት ካብ እግዚኣብሔር እዩ። ንዓኻ ንጽበ ኣሎና መልሲ ክትከውን ሕቶና፣ ካልእ ኣይንጽበን ብዘይካኻ ኣጸናንዕ ህዝብኻ። ንዓኻ ንጽበ ኣሎና መልሲ ክትከውን ሕቶና፣ ካልእ ኣይንጽበን ብዘይካኻ ኣጸናንዕ ህዝብኻ። ናይ ሃገርና ተስፋ እግዚኣብሔር እዩ። ንህዝብና ዘጸናንዕ እግዚኣብሔር እዩ። ንህዝብና ዝበጽሕ እግዚኣብሔር እዩ። ኣሕዋተይ፣ ኣሜሪካ ኣይኮነትን፣ ዩናይትድ ኔሽን ኣይኮኑን፣ ኤሮፓ ኣይኮኑን። ተስፋና ኣብኡ ንግበር። እግዚኣብሔር ዝበጽሕ እዩ። እግዚኣብሔር ንህዝብና፣ ንሃገርና ዝበጽሓልና መዓልቲ ድማ ቀሪቡ እዩ። ኣሕዋተይ፣ ንዑ ጥራይ ንጸበዮ፣ ንጸባበዮ። ኣብ ቦታና፣ ኣብ መሐለዊና ደው ንበል። ካብ መሐለዊና ኣይነብል። እግዚኣብሔር ኣይደንጉን እዩ። እንተ ደንጉየ ክመጽእ እዩ። ተጸበዮ፣ ተጸባበይዎ ኣሕዋተይ። እግዚኣብሔር ብድንገት እዩ ዝመጽእ። እግዚኣብሔር ይመስገን። ትዝክርዎ ዶ? ኣብቲ ማይ ሓደ ዝኣተወሲ ይፍወስ ነይሩ። እቶም ስንኩላት፣ እቶም ሕሙማት ንምንታይ ይጸባበይዎ? ነቲ ማይ ይጸባበይዎ ነይሮም። መንፈስ እግዚኣብሔር ከንቀሳቕሶሞ ጎዩ ቀዳማይ ዝኣተወ ይፍወስ ነይሩ። ስለዚ ኣሕዋተይ፣ ሕጂ ድማ ንእግዚኣብሔር ንጸበዮ። ተስፋ ኣብኡ ንግበር። ንዕኡ ኣብ መሐለዊና፣ ኣብ ቦታና። መዓስ እዩ? ሎሚ ድዩ? ጽባሕ ድዩ? ምሸት ድዩ? ቀትሪ ድዩ? ንሕና ጥራይ ኣብ ቦታና ንሃሉ። ንእግዚኣብሔር ንጸበዮ። እግዚኣብሔር ኣይድንጉን እዩ፣ ክመጽእ እዩ። እግዚኣብሔር ተዛረቦ ይገብሮ እዩ ኣሕዋተይ። ከም ሰብ ኣይኮነን፣ እግዚኣብሔር ይገብር እዩ ኣሕዋተይ። ስለዚ ኣብ ቦታና ንሓሉ፣ ኣብ ቦታና ንጽናዕ። እግዚኣብሔር ይመስገን። ክብሪ ኩሉ ንጎይታ ይኹን። ስለዚ ኩሉ ብሓይሊ ኣምላኽ እዩ። ብሓይልናን ብክእለትናን ኣይኮነን፣ እንታይ ደኣ? ብመንፈስ እዩ። ስለዚ ኣብ ክእለትና ኣይንውከልን ኢና፣ ኣብ ሓይልና ኣይንውከልን ኢና፣ ኣብ ብቕዓትና ኣይንውከልን ኢና። እንታይ ደኣ? ኣብኡ ግን ንድገፍ ኣለና። ኣብኡ ሓይሊ ዝህብ ኣምላኽ፣ ጸጋ ዝህብ ኣምላኽ። ንኽንዛረብ ከማንሲ እግዚኣብሔር ተዘይሃበካ ከማን የሱስ ጎይታ ክትብል ኣይትኽእልን ኢኻ ሓወይ። ወላ ሓንቲ ክትገብር ኣይትኽእል። ኣይሽንኳይ ክትምስክርሲ እዚኣ ሰብ ኮ እናበለ ከማን የሱስ ጎይታ ክብል እኮ ይሓፍር እዩ። ኣምላኽ ጸጋ ሓይሊ እንተዘይኣብዛሕዛልካ ወላ ሓንቲ ክትገብር። ስለዚ ኩሉ ግዜ እግዚኣብሔር ደግፈኒ፣ እግዚኣብሔር ኣገባግበለይ። ኣብ ትኸድዎ ዘበለ ኩሉ እግዚኣብሔር ሞጎስ ሃበኒ። እግዚኣብሔር ኣምላኽሲ ሞጎስ ተሂበኩም ደገ ጸላእትኹም ዘውርስ ኣምላኽ እዩ። ኣብ ቅድሚ ጸላእትኹም እግዚኣብሔር ሓይልን ሞጎስን ሂቡ እግዚኣብሔር ነገርኩም ዘቃንዕ ኣምላኽ እዩ። ስለዚ ንዕኡ ነገርኩም ይሕልፍዎ፣ ንዕኡ ሕለፍዎ፣ ንሱ ቀዳማይ ግበርዎ። ንሱ ድማ ብኩሉ እግዚኣብሔር ከስልጠልኩም እዩ። ኩሉ መዓልቲ ብኣምላኽ ንሕበን፣ ንስምካ ኸዓ ንዘለኣለም ነመስግኖ። ዘሕብነና እግዚኣብሔር እዩ። ንጳውሎሲ ኣይጠቐሞን ዶ? ንጳውሎሲ እንታይ ኢልዎ? እዚ ኩሉ እቲ ኣነ እየ ዝብሎ፣ እቲ ኣነነት ዝብሎሲ እንታይ ገይርዎ? ኣብ ጓሓፍ፣ ከም ጓሓፍ ቆጽሮ ኣለኹ ኢልዎ። ስለዚ እንተ ዘመርና ካብኡ እዩ፣ እንተ ሰበኽና ካብኡ እዩ፣ እንተ ገልገልና ካብኡ እዩ፣ እንተ ሓደ ነገር ተኣምራት ብሽም የሱስ ተገበርና ካብኡ እዩ። ናተይ ንብሎ ነገር የብልናን። ስለዚ ኩሉ ናቱ እዩ። ንሕና ዘይንጠቅም ባሮት ኢና። እቲ ዝግብኣና ኢና ጌርና። ባርያሲ ባርያ እዩ። ንሕና ድማ ባርያ ክርስቶስ ኢና። ባርያ ኸዓ ንዋንኡ ከሐጉስ ኢሉ እዩ። ንሕና ድማ ንጎይታ ክነሐጉስ ኢልና ኢና። ጎይታ ይተሓጎሰልና ኣሕዋተይ። ጎይታ ባህ ይበሎ። እቲ ነገልግሎ፣ እቲ ንዘምሮ ሲ ንሰብ ደይኮነ፣ ሰብ ደኣ እሞ ሎሚ ባንዴራኻ ከሰቕለካ እዩ፣ ጽባሕ ከኣ ከውርዳ እዩ። ንሰብ ሲ፣ ኣብ ሰብ ተወከለስ ርጉም ይኹን ይብሎ ቃል ኣምላኽ። ኣብ እግዚኣብሔር ንመካሕ፣ ኣብ እግዚኣብሔር ንወከል፣ እግዚኣብሔር ድማ ዓስብና ክህበና እዩ። ስለዚ ኣሕዋተይ፣ ነቲ እንታይ ኢሉ፣ ነቲ ጀማርን ደምዳሚ እምነትና ንመን ንጠምት? ንክርስቶስ። ኣብዚ ቸርች ክትመጹ ከለኹም ንክርስቶስ ጠምቱ ኣሕዋተይ። ምጥማትኩም ንጎይታ ኩኑ። ንሰብ ኣይትረኣዩ፣ ንኣገልገልቲ ኣይትረኣዩ፣ ንኣሕዋት ኣይትረኣዩ። ክጋገዩ ይኽእሉ እዮም፣ ግን ንየሱስ እዩ ኣርኣያና። የሱስ እዩ መለክዕና። ጳውሎስ እንታይ ኢሉ? ከምቲ ኣነ ንክርስቶስ ዝመስል ዘለኹ ንክርስቶስ ምሰሉ ኢሉና። ስለዚ ኣሕዋተይ፣ ዳትስ ዋይ ጎይታ ሲ ነቲ ጀማርን ደምዳምን እምነትኩም ጠምቱ። ናይ እምነትና ጀማሪ ኢየሱስ እዩ። ናይ እምነትና ደምዳሚ ኸዓ ኢየሱስ እዩ። ስለዚ ኢየሱስ ንርኣይ። እግዚኣብሔር ይባርኩም። ኩላና ካብ ዘለናዮ ተሲእና ክንጽሊ ኢና። እግዚኣብሔር ይባርኩም።